ተለይኒ ኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅጽለሉ ኢና ጆኖሳይድ ንዝቀጽል ኃይል ከዓ ኩሎም ጆኖሳይድ ዝቃወም ኃይልታት ኣብ ከባቢና ዘለው ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዛ ኣጋጣሚ እዚዩ መልእኽትና ንሕልፍ ከይድገም ኢና እንደሊ ዝሓለፈ ረስዕና ኣይኮነን ከይድገም ኣብ ቦርደር ኤርትራ ኢና ዘለና ግልፂ ንሕና እንደሊ ሰላም ተጋሩን ኤርትራውያንን ብሰላም ክነብሩ ሕጋዊ ክኸውን ንሕና ሉዓላዊነት ብዝምልከት ናይ ኢትዮጵያ ምዃን ንፈልጥ ኢና ብሕጊ እሶ ኣይኮነን ፀገም ሰላም ግን እንደሊ ኢና ስለ ሰላም ዝደሊ ህዝቢ ኤርትራ ብሰላም ክንነብር ኢና እንደሊ ሰላም ዝደሪ ተኻሊእ ብሕጊ ብስርዓት ይፃረየልና ጆኖሳይድ ተፈፂሙና እዩ እዚዩ ክቕፅል እየ ንዝብል ሓይሊ ግን ደው ይበል ደው ከም እንብል ከዓ ኢና እንረጋገፅ ዘለና ኣብ መጨረሻ ቃል ኢና ንኣቱ ዘለና ኣብ መኸት ህዝቢ ትግራይ ክንትጉረው ኢና ኣብ መወዳእታ ሓደ ነገር ክዛረብ ብቃሎም ሓልዮም ኣብ መኸት ህዝቢ ትግራይ መወዳእታ መስዋዕቲ ዝኸፈሉ ቃልሲ ህዝቢ ትግራይ ጀሚሮም ዝወድኡ ብፆትና ቃል ከዓፅወ እየ ዘረባይ ብፃይስዩም ካብዚ ህዝቢ ተወሊድና ህዝቢ እዚ ቃሊሱና እዕብይና ነዚ ህዝቢ ጠሊምና ደኣ ናበይ ክንከድ ዋላ ደጋጊምና ክንስዋዕ ኢና ኢሉ ጀሚርዋ ተቃልሲ ወዲእዋ ክብሪ ሃበልና ዘለዓለም ብፀባይ ካፍቶም ዝጀመሩን ብመስዋዕቲ ዝወድኡን እዩ ዕላማ ይሃለወና ኣወዳድባና ውዳበ ይሃለወና ቁኑዕ ዕላማ ኣወዳድባና ቁኑዕ ወይ ድማ ትክክለኛ ኣመራርሓ ይሃለወና ቀደም ኣይተንበርከኽና ኣብ ዝሓለፈ ስርዓታት ኣይተንበርከኽና ሕዚ እውን ኣይንንብርከኽን እዚ መስዋዕቲ ዝሓትት ተኮይኑ ከዓ ክንከፍሎ ኢና ኢሉ ገይርዋ ከዓ ሕዚ ሰላም ማእኸል ጌርና ብቐፃሊ ካብዚ መፅዩ ተጋሩ ከምብርክየ ዝብል ግን ንሕናኸ ደቅመን ኮይና ኣብዚ ታሪክ ምዕራፍ እዚ ዘለና ኣብዚ ወለደ እዚ ዘለና ሕሉፍ ታሪክ